Thank you። ሰላም ዝኸበርኩም ተኸታተልቲ መደብ ዘለናዮ ሾው፣ ከመይ ቀኒኹም? ኣብ ዘለኹሞ ዕድመን ጥዕናን ንምነየልኩም። እዚ ሾው እዚ ንኩሉ ኤርትራዊ ዝተፈላለየ ኣተሓሳስባ ዘለዎ ይኹን ርእይቶ ዘለዎ ዘእንግድ ሾው እዩ። ስለዚ ማዕጾና ክፉት እዩ ኩሉ ግዜ ማለት እዩ። ንሎመዓልቲ ሒዘዮ መፅየ ዘለኹ ኣርእስቲ፣ ኣብ ዝሓለፈ ሓፂር ግዜ ኣቶ መስፍን ሓጎስ፣ ገዲም ተጋዳላይ ጀነራል መስፍን ሓጎስ ዝገበሮ ቃለ መሕተት ነይሩ። ስለዚ ኣብኡ ኣብቲ ቃለ መሕተት ንሱ ዝገበሮ ርእይቶኦምን ሓሳቦምን ክህቡኒ ክልተ ሰባት ዓዲመ ኣለኹ። ብቴክኒክ ምኽንያት ኣሕመድ እኳ ኣይመፀን ኣሎ። ሰለሞን ዮሃንስ ግን ምሳይ ኣሎ። ሰለሞን ዮሃንስ፣ እንኳዕ ብደሓን መጻኻ። የቐንየለይ ስለ ግዜኻ። የቐንየለይ ኣኽቢርኩም ብምዕዳምኪ። ሰለሙን ወልደ ሚካኤል ዮሃንስ ኣባሓጎ እያ። ኦኬ። ሰርነይም ስለ ዝብሉኒ እየ ሰለሙን ዮሃንስ ኢለ ዝፅሕፍ እምበር ወልደ ሚካኤል ኣብ ማእኸል ኣላ። ኦኬ፣ የቐንየለይ። ቁርተይ፣ ክልቴኹም ቤት ትምህርቲ ሰውራ ኢኹም ነርኩም፣ ኣሕመድን ዮሃንስን። መዓስ ዓመተ ምህረት ኢኹም ነርኩም ኣብ ቤት ትምህርቲ ሰውራ? ኣብ ቤት ትምህርቲ ሰውራ ኣነ 1977 እየ ኣትየ። 1977 ኣብ ቤት ትምህርቲ ሰውራ ክሳብ ዜሮ ከሎ ቅድሚ ምዝላቕ እየ ኣትየ። ክስለፍ ከለኹ ንበይነይ እየ ተሰሊፈ። ካብ ኣዲስ ኣበባ ብዕግርግር ዓዲ መፂና፣ ኣብ ዓዲ ከዓ ተጋደልቲ ክርኢ ጀሚረ፣ ክላለ ጀሚረ። ናይ ብሓቂ ማሪኾምኒ። ተኺለ ከዓ ተሰሊፈ ኣይፀናሕኩን። ንእሽተይ ስለ ዝነበርኩ ከዓ ተቐቢሎም ንቤት ትምህርቲ ሰውራ ኣምፂኦምኒ። ቤት ትምህርቲ ሰውራ ክሳዕ 86 ዘመተ ንወፅእ ኣብኡ ፀኒሐ። ድሕሪኡ መማህራን ኮይና ንዘመተ ምስ ወፃእና ዘመተ ተኸይደ ማለት እዩ። ከምኡ ኢለ ኣብ መምህርና እናገልገልኩ ከለኹ ናፅነት መፅያ። ፅቡቅ፣ ፅቡቅ። እሞ ኣብ እቲ ናይ መስፍን ሓጎስ፣ ጀነራል መስፍን ሓጎስ ኣብቲ ርእይቶኡ ክኣቱ ቀዳመይቲ ሕቶ ቀሪበያ ዝነበርኩ እንታይ እያ ዘለኹ ማለት እዩ። ኣብቲ መጀመርያ እቲ ኢንተርቪው ክጅምሮ ከሎ እንታይ እዩ ዝብል? ንህዝቢ ኤርትራ ህላውነቱ ንምቕፃል ኢሉ ንህዝቢ ኤርትራ ዓፅዩ ሓለውቲ ገይሩ ይነብር ኣሎ ገለ እዩ ዝብሎ ኣብዚ ግዜ እዚ ማለት እዩ። ብሰንኪ ኮሮና ቫይረስ ኣመኽንዩ ይብሎ እዩ። ስለዚ ኣብ ኩሉ ዓለም ኣብ ዘለናዮ ግን ኩላና ተዓፂና ኢና ዘለና ኣይኮነን? እንታይ ክገብር ደኣ ነይርዎ ኣብዚ ግዜ እዚ ማለት እየ እቲ መንግስቲ? እንታይ ማለቱ ኮን ይኸውን መስፍን ከምኡ ክብል ከሎ? እወ፣ እንታይ ድርኢ ዘሎ እሱ፣ ንኣብነት ኣብ ኮሮና ቫይረስ እቲ ሓደ መሰረታዊ ናይ ምክልኻል ስጉምቲ፣ ብዙሓት ሃገራት ዝተፈላለየ ስጉምታት እየን ወሲደን፣ ዝተፈላለየ መገዲ እየን ክከላኸልኦ ፈቲነን። እተን ገሊኦም እቲ ቫይረስ ንግደፎ፣ ሰባት ባዕላቶም ተፃውሮ እናጥረዩ፣ እዚ ኮሚኒቲ ሀርዲንግ ዝብልዎ፣ ባዕሉ ተፃውሮ እናጥረየ እቲ ቫይረስ ኣብ መንጎ እቲ ምምሕልላፍ ክብተኽ እዩ፣ ባዕሉ ክጠፍእ እዩ ዝብሉ ኣለዉ። ከም በዓል ናይ ስዊድን ዝተኸተሉ ኣገባብ እዩ። ገሊኦም ከዓ ንሓደ ሰብ ንዝሓመሙ ሰባት ፈሊኻ፣ ትሬስ ጌርካ ነቶም ምስኦም ዝተራኸቡ ዓፂኻ ነቲ ቫይረስ ኣብ ሓደ ቦታ ኮንቴን ከም ዝሕፀር ግበሮ ዝብሉ ኣለዉ። እዚኦም ኣብ በዓል ጀርመን፣ ኣብ በዓል ሳውት ኮርያ ዝገበሮ ተኸተሉ እዩ። ካልኦት ሃገራት ከዓ ካልእ ስጉምቲ የለን፣ ብጀካ ምዕፃው ኢሎም ኣብ በዓል ቻይና ይኹን ኣብዚ ዓዲ እንግሊዝ ዋላ ኣብ ካልኦት እውን ከምኡ ዝኣመሰለ ስጉምትታት ወሲዶም ኣለዉ። መንግስቲ ኤርትራ ሕጂ እንታይ ድብል? ምዕፃው፣ ካብቶም ምዕፃው ድብሉ እዩ። እቲ ስጉምቲ ምዕፃው ነቲ ቫይረስ ክትከላኸል ምዕፃው ኣገዳሲ እዩ። ክዕፆ ከሎ ግን ስቕ ኢልካ ርግጥ ኣቢልካዮ ሰብ እንታይ ክኸውን እዩ ኢልካ ክትሓስብ ኣለካ። ንኣብነት ኣብ ዘለኽዎ ዓዲ ክዕፆ እዩ ክብሉ ከለዉ ነቲ ህዝቢ ዝኸውን ቀረብ ከይጎድል፣ እቶም ብፍላይ ከዓኒ ፈፂሞም ከይወፁ ዝኸልክልዎም ማለት ብሕማም ክጥቅዑ ይኽእሉ እዮም ዝብልዎ ሰባት ኣለዉ። ንኣብነት ንዕኦም ካብ ገዛ ኣይወፁን እዮም፣ ግን ቀለብ ስንቂ ንዕኦም ዝኸውን መን ከብፅሓሎም እዩ ተባሂሉ ቮለንቲርስ ልዕሊ 300,000፣ 350,000 ሰብ እዩ ተመዝጊቡ። ገዛ ገዛ እናኸዱ በብግዚኡ በብመዓልቱ እናኸዱ ኣብቲ ኣፍ ደገ ደብፅሕሎም ኣለዉ። ኩነታቶም ዝከታተሉ ኣለዉ። ነቶም ዝሓመሙ እንታይ ኣሎ ኩነታቶም ከይወፁ እሞ ንሳቶም ጥዕናኦም ከዓ ከይጓደል ከዓኒ ዝከታተልዎም ኣለዉ። ሕጂስ እንታይ እዩ ክትዓፁ ከለኻሲ ብኡ መጠን ከዓ ነቲ ሰብ ከይንቀሳቀስ ክትክልክሎ ከለኻሲ በየናይ መገዲ ኢኻ ከ ነቲ ሰብ ህይወቱ ክቕፅል ከም ዘለዎ ክትገብር ዘለካ ክትሓስብ ኣለካ። ንኣብነት ሕፅረት ናይ ሃለኽቲ ነገራት ክህሉ ኢሎም ስለ ዝሓሰቡ እንታይ ገይሮም ኣብዛ ዓዲ ሃለኽቲ ነገራት ከይጎድል ነቶም ንሃለኽቲ ነገራት ክቕርቡ ዝኽእሉ ነፃ እዮም ሰዲዶሞም ከምፁ ዝኽእሉ ማለት እዩ። ንኣብነት ድኳን ዝሰርሑ፣ ኣብ ዓበይቲ ስቶራት ዝሰርሑ ሰባት፣ ቀረብ ዘቕርቡ፣ ዘወርቲ መኻይን፣ እዚኦም ከምዚኦም ዝኣመሰሉ ሰባት ኣብ ስራሕ ከም ዝዋፈሩ ገይሮም እዮም። ሕጂ እንታይ እዮም ዝገብሩ ዘለዉ? እቲ ቀረብ ንኸይጎድል እዩ። መገድታት ስለ ዝተዓፅወ እቲ ዘሎ ቀረብ ንኸይጎድል ከዓኒ ሰባት ክገዝኡ ከለዉ ብዓቐን፣ ንኣብነት ከም ድላይ ግሒጡ ክወስድ እዩ ዘሎ ሰብ፣ ኖ ክልተ ጥራይ ኢኻ ትወስድ ይብሉኻ፣ ወይ ሓንቲ ጥራይ ኢኻ ትወስድ፣ ምክንያቱ ክባፃሕ ኣለዎ ይብሉ። ኣነ ነርስ ኮይነ ይሰርሕ። ንኣብነት ኣብ ሆስፒታላት ነርስ ይሰርሑ፣ መታን ንደገ ከይወፁ፣ ዝበዝሕ ግዜ ሰብ ደገ ወፂኡ ምሳሕ ገዚኡ ገለመለ እዩ ድመፅእ። ደገ ከይወፁ ከይጠምዩ ነቲ ስራሕ መታን ክኽተሉ ተባሂሉ ማእለያ ደይብለን ካምፓኒታት ወፈያታት ይገብራ። ነቲ ወፈያ ድብፅሑ ቮለንተሪስ ኣለዉ። እቶም ቮለንተሪ ብምሉኦም ኣብቲ ሆስፒታላት ይሰርሑ እዮም። ኣብታ ደለኻያ ቦታ ኮሮና ቫይረስ ኣለዎ፣ እስኻ ክትወፅእ ኣይትኽእልን ኢኻ። ኣብኣ ከለኻ እስኻ እታ ምሳሕካ የምፁልካ፣ መሪፅካ ምሳሕ ውሰድ። ልዕሊ 3 ወርሒ ክኸውን ሲ ሰብ ምስሑ። ሕጂ እንታይ እዮም ገይሮም? ዓፂኦሞ። የስ ተዓፅዩ፣ ግን ነቲ ሰብ ከዓኒ ህይወቱ ክቕፅል ኣለዎ። ሰብ ከይበልዓ፣ ከይስተየ፣ ከይተንቀሳቐሰ፣ ከይተሓከመ ክነብር ኣይክእልን እዩ ሰብ። ኣብ ገዛ ጭንቀት ከይፈጥር ነቲ ሰብ እውን እንታይ ኢሎሞ? ክልተ ሰብ ኣብ ሓደ ገዛ እንድሕር ኣለኹም፣ እቶም ኣብ ሓደ ገዛ ዘለዉ ወፂኦም ናይ 1 ሰዓት ተንቀሳቒሶም ክመፁ ይኽእሉ እዮም። ደገ ወፂኦም ምስ ሰብ ከይተራኸቡ ክመፁ ይኽእሉ እዮም ኢሎም ከዓ ኣፍቂዶም። ሕጂ ሓበሬታ በብግዜ በብመዓልቱ ሓበሬታ ብሪፊንግ ዝብልዎ፣ ወይ እቲ ፕራይም ሚኒስተር ይመፅእ ወይ እቶም ሚኒስተራት ይመፁ፣ ምስኦም ከዓ ክኢላታት ኣለዉ። እቶም ክኢላታት እንታይ ኣሎ እቲ ኩነታት፣ እንታይ ፀገም ኣሎ፣ ናበይ ገፁ ይኸይድ ኣሎ፣ በብግዚኡ ሓበሬታታት ይህቡ ነቲ ሰብ፣ ወይ ተስፋ የስንቕዎ፣ ነቲ ዘሎ ኩነታት ከዓ ብግብሪ ይገልፅሉ። እንታይ ፀገም ተረኺቡ ኣሎ፣ እንታይ ይገብሩ ኣለዉ ከዓ ይነግርዎ እዮም። ሕጂ ህይወት ናይቲ ወዲ ሰብ ኦፍኮርስ ተዓፅዩ ኣሎ፣ ከቢድ እዩ፣ ቀሊል ኣይኮነን። ግን ሞት በቲ ናይ ሕማም እንተዘይኮይኑስ ብጥሜት ብኻልእ ብኻልእ ሽግራት ከየጋጥም መዓት ፃዕሪ እዩ ዝግበር። ኣብ ዓድና እቲ ዝዓበየ ሽግር ኮይኑ ዝስማዓና ኣነ ሓደ ተዓፅዩ ኣሎ፣ ሓበሬታ የለን። ሓደ ሓበሬታ የለን። እቶም ሚኒስተራት ኣበይ ከም ዘለዉ ኣይፍለጡን እዮም። ኣነ ሚኒስተር ወፂኡ ሓበሬታ ድህብ ኣይሰማዕኩን። ብዓብኡ ከዓኒ ሰብ ክትዓፁ ከለኻ ቀረብ ከተቕርብ ኣለካ። ሕጂ እቲ ዝዓበየ ሽግር ኣብ ኤርትራ ዘሎ ናይ ሃለኽቲ ኣቑሑት ቀረብ ደይምህላው እዩ። እንድሕር ድብላዕ ድስተ ዘይብሉ ኮይኑ ሰብሲ ብኮሮና ቫይረስ መይቱ ብጥሜት መይቱ እንታይ እዩ ትፍልልዩ? ኮሮና ቫይረስ ይከላኸለልካ ኣለኹ ኢልካያሲ ብጥሜት ኣብ ገዝኡ እንድሕር ደፊንካዮ ድመውት ኮይኑ፣ ኩላ ሞት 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 ብሞቱ ዕድሉ ክርኢ ይወፅእ፣ ተሓዙ ኮሮና ቫይረስ እዩ ይድሕን፣ እንተ ሞት ከዓ ክመውት እዩ። ኣትሊስት ክልተ ዕድል ሒዙ ይወፅእ። ኣብ ገዛ ተዳጒኑ ግን እታ ጥሜት እንድሕር ኣላ ክመውት እዩ፣ ዕድል የብሉን። ስለዚ እንታይ እቲ ቀረብ ዝበሃል ነገር፣ እቲ ሲስተም ክሰርሕ ዝኽእል ሲስተም ዘይምቕራብ ዘይምህላው ነቲ ህዝቢ ኣብ ሓደጋ ኣውዲቕዎ ኣሎ። ንኣብነት ኣብ በዓል ዓፋር ሕጂ ዝዓበየ ሽግር ኣሎ፣ ጥሜት ኣሎም ተባሂሉ ኣብዚ መዓት ሰላማዊ ሰልፍታት ይግበር ኣሎ፣ ብዙሕ ጥሜት ኣሎ ብሎ ኣሎ። ኣብ በዓል ኣስመራ ከምኡ ተመሳሳሊ። ብዓብዩ ማይ፣ መብራህቲ፣ ናይ ሓበሬታ ኣገልግሎት፣ ሰብ ከይመሃር ከይምዕብል ሓበሬታ እኮ የለን ኣብ ኤርትራ። ብጀካ እታ ሓንቲ ድምፂ ሓፋሽ ትብሎ ካልእ ዝፈልጥ የለን። ክመሃር እቲ ሰብሲ ኣብ ገገዝኡ ኮይኑ ክመሃር፣ ዓለም ኣበይ ትኸይድ ኣላ፣ ካበይ ናበይ ድኸይድ ዘሎ እቲ ሕማም፣ እንታይ እዩ ፀገሙ፣ እዚ ሓበሬታ እዚ ክረክብ ክኽእል ኣለዎ። እዚ ሓበሬታ እዚ የለን። ማይ ኢድካ እታ መጀመርያ ክትገብራ ዘለካ ኢድካ ምሕፃብ እያ። ኣብ ፅሬት እያ እታ መሰረታዊት ነዚ ሕማም ትከላኸል። ኢድካ ክትሕፀብ ኣለካ፣ ኣልኮል ጌርካ ክተፅርዮ ኣለካ፣ ወይ ከዓ ክትሕፀቦ ኣለካ እዩ ድብል። ኢድካ ከይተሓፀብካ ዓይንኻን ኣፍንጫኻን ኣይትሓዝ እዩ ዝብል። መሕፀቢ ማይ እንድሕር ደይብሉ ኮይኑ እቲ ሰብሲ ኣብ ገዛ ዳጉንካዮ መሕፀቢ ማይ እንድሕር ደይትቦ ኮንካ እንታይ እዩ ትርጉሙ? ከመይ ኢሉ እዩ ክነብር? ብጀሪካን ማይ ክልምን ኢሉ ዝወፅእ ዝነበረ ሰብ እንድሕር ዳ ኖ ካብ ገዛኻ ከይትወፅእ ኮሮና መፅያ ኣላ ኣብ ገዛኻ ኮፍ ትብል ኮፍ ኢልካ ትውዕል እንድሕር ኢልካዮ ሲ ኣብታ ካንሸሉ ማይ እንድሕር ደየላ እንታይ ክገብር እዚ ሰብ እዚ? ስለዚ ሲ እቲ ቀረብ ከምፅእ ዝኽእል መስመራት የለን ኣብ ኤርትራ። ምዕፃው ጥራይ ኣበቃ ካልእ የለን ኢልካ ዓፂኻ እዚ ሲ ምልኪ እዩ፣ ካልእ ትርጉም ክወሃቦ ኣይክእልን እዩ። ስለዚ እንታይ ኣነ በዚ ርዳእኒ ናይ መስፍን ሓጎስ፣ እዚ ስቕ ኢልካ ንምዕፃው ናይ ብሓቂ ከዓኒ ንፖለቲካዊ ዕላማታት ክጥቀሙሉ ደልዮም እንተደይ ኮይኖም፣ ገዲስዎም ብዛዕባ ኮሮና ህዝቢ ከይጠፍእ፣ ንህዝቢ ኣገልግሎት ክገብሩ፣ ዝገበርዎ ፃዕሪ ኣሎ ክትብል ኣይትኽእል ኢኻ። ማይ ከይስእን ህዝቢ ብኸመይ መንገዲ ኢና ክንቅርበሉ? ኮሮና ክንዓፁ ኢና ክትብል ከለካ ሲ ቀረብ ከ እንታይ ክንገብር ኢና? መን እዩ ከምፃልና? በየናይ መንገዲ ኢና ነቲ ሰብ ኣገልግሎት ክንህቦ? ማይ ሽግር ኣለና፣ ማይ ብኸመይ ኢና ክንፈትሓሉ? ኣብ ገገዝኡ ቦጣት ጌርና ዲና ክነምፃሉ? ወይ፣ መስመራት እንድሕር ደየለ ኮይኑ ቦጣት ቀሪብና ኣብ ገገዝኡ ዲና ክነምፃሉ? ምክንያቱ ፅሬት መሰረታዊ እዩ። እዚታት ኩሉ ተሓሲቡ ፕላን ተገይሩ ዝተገብረ ኣይኮነን። ምርጋጥ ኢልካ ረጊጥካ ህዝቢ ኮፍ በል ኣብ ገዛኻ ዕፆ። ስሚ ህዝቢ ኤርትራ እኮ ካብ ብመንግስቱ ዝወሃብ ሓበሬታ ደሓን እቶም ማይናስ ኣብ ልበይ ሰፊርኩም እናበለ ተስፋ ድሃቦምን ተስፋ ደስንቖምን ይዓቢ። ክነብሩ ዝገብሮም ዘሎ ሲ ማይናስ እዩ ካብ መንግስቲ ኤርትራ ትብል። ኢሳያስ ኣብ ጎንደር ከይዱ ኣፍ ልቡ ኣብ ምንሽሙ ከይዱ ኣብ መሬት ኦሮሞ ከይዱ ኣነ ምሳኹም ኣለኹ ኢሉ ኣፍ ልቡ ወቕዓሎም። ማይናስ ኤርትራ ኣብ ልበይ ሰፊርኩም ኣለኹም ኣጆኹም እናበለ የዘናግዖም። ኣትሊስት በታ ምዝንጋዕ ናይ ማይናስ ተሓጒሶም ዝምልክሱ ኣለዉ። ሕጂ ስርዓት ኣሎ ኢልካ ክትዛረብ፣ ኮሮና ቫይረስ ዓፂዎ ኣሎ ኢልካ፣ ፅቡቕ ሰርሕ ኣሎ ክትብል ኣነ ብዙሕ ሰብ ዝዛረብ እዩ። ንኣብነት መንግስቲ ኤርትራ ዕፁው ስለ ዘበላ 190 ጥራሕ እሶም ከማን ሓውዮም ፅቡቕ ስራሕ ኣሎ ገለመለ ኢሎም ፋምፋም ድብሉ ኣለዉ፣ ዝሰምዖም ኣለዉ። ኣነ ዝፈልጦም እውን ኣለኹም ኢሎም ዝዛረቡ። ገንዘብ ኣዋፂና እዚ ደርማስ ዝኾነ ናይ ህዝቢ ሓይሊ ተዋፂኡ ገለመለ ፅቡቕ ክዋፃእ ኩሉ ሰብ ዝድግፎ እዩ። ኩልና ኢድና ክንብሎ ዝግባእ እዩ። ግን መቆፃፀሪ ከ ጌርናሉ ዲና? ናይ ብሓቂ እንድሕር ኮይኑ እዚ እቲ ዝተዋፀአ ገንዘብ ነዚ ንምክልኻል እንተ ደኣ ውዒሉ ብዙሕ ነገር ክገብር ይኽእል እዩ። ብዙሕ ነገር ክገብር ይኽእል እዩ። ንኣብነት ክበኪ ኣነ ኣብ መስመር ናይ ገለ ኤርትራውያን ናብ መንግስቲ ኤርትራ ይንብኒ ኢና ኢሎም ኣነ፣ ዋላ ሓንቲ ነገር ኣይገብርኩን ብሓቂ ሓይሽ። ግን ኣብ ስደተኛታት ንዘለዉ ኣብ ትግራይ ንዘለዉ ስደተኛታት ከነብፅሕ ኢና ኢሎም ዝተበገሱ ነይሮም። ነቲ ገንዘብ ኣዋፂኦም ሃለኽቲ ነገራት ገዚኦም ናይ ኢድ መሕፀቢ፣ ኣልኮል፣ መግቢ ገለመለ ባዕላቶም ፅዒኖም ኣብታ መዓስከር ከይዶም ነቲ ህዝቢ ዓዲሎሞ። ነተን ገንዘብ ኣብ መዓላ ውዒሎመን ርኢኻ። ናይ መንግስቲ ኤርትራ ዝተዋፅአ ኸ ኣካውንታቢሊቲ ኣለዎ ድዩ? መንግስቲ ኤርትራስ ናብቲ ህዝቢ ልክዕ ነቲ ዝተደልየ ዕላማ ከብፅሖ መቆፃፀሪ መንገዲ ኣለና ድዩ? ቅድሚ ሕጂ ካብ ዓቢ ተመክሮ ኣለና። ንውግእ ተባሂሉ ያላ፣ ቦንድ ግዝኡ ተባሂሉ ልዕሊ 700 ሚልዮን መንግስቲ ባዕሉ ዝዛረበሉ ዝነበረ 650 700 ሚልዮን ተዋፂኡ ነይሮም። እቲ ውግእ ከመይ ተኻይዱ ኣብ ናይ ግዜ ወያነ ኩልና ንፈልጦ ኢና። ወያነ ሓደሽቲ ብረት ገዚኦም፣ ብተመልከተለይ ብቐጭ ሕርሙ ገይሮም ሰብ ከጥፍእዎ ከለዉ ንሕና በቲ ኣረጊት ካላሽን ይዋጋእ ነይሩ ሰብ። ኣዋላ ኣብቲ ውግእ ናይ ይረአ ነይሩ ረሲንዎም፣ ጨርቂ ሃብኒ፣ ጨርቂ ሃብኒ ረሲና ኣላ እናበሉ ጨርቂ ገይሮም በቲ ኣረጊት ብረት ክዋግኡ ኣብ ፊልምታት ይረአ ነይሩ። ኣነ ሓስየ ኮንኩን ድብል ዘለኹ። እቲ ኩናት ክረአ ከሎ ከምኡ ይረአ ነይሩ። ስለዚ ሲ ዘመናዊ ዝኾነ ዕጥቂ ኣምፂኦም ድዮም ነይሮም? እቲ ገንዘብ ተጠቂሞምሉ ዶ እንድሕር ኢልካ፣ ጎድ ኖስ ፅባሕ ንጎ ታሪክ ክነግረና ይኽእል ይኸውን። ሕጂ እውን ኣነ ገንዘብ ኣይዋፃ የብልኒ፣ ግን እቲ ገንዘብ ኣብ መዓልኡ ይውዕል ከም ዘሎ ሲ መቆፃፀሪ ኣለና ድዩ? ዝተዋፅአ ገንዘብ ኣበይ ኣትዩ ኣሎ? ሕጂ ኣብ ኤርትራ እንታይ ቀረብ ተገይሩ? መንግስቲ ኤርትራ ኣብ ምንታይ ኣውዒልዎ? ዝፈልጦ ነገር የብለን። ስለዚ ኣነ ካብዚ ብምብጋስ እንታይ እየ ድብል፣ እቲ ምዕፃው መሰረታዊ ነቲ ምክልኻል ሓጋዚ እኳ ተኾነ ሲ ክትዓፁ ከለካ ከ ንዕኡ ከገልግል ድኽእል፣ ንዕኡ ነቲ ምዕፃው ነቲ ሰብ ተንቀሳቂሱ ዝገብሮ ዝነበረ መተካእታ ክኸውን ድኽእል፣ ነቲ ህይወት ናይ ወዲ ሰብ ንቅድሚት ክስጉም ካብ ሞት ከድሕኖ ድኽእል ነገራት ከጌርካ ዲኻ፣ ተቐሪብካ ዲኻ፣ ኣማሊእካ ዲኻ ንብል ሕቶታት ተመሊሱ ዶ ኣይተመለሰን ኢልና ክንሓትት ከ ኣለና በሃላይ ኣነ። ናይ ብሓቂ፣ ናይ ብሓቂ። Thank you። መስፍን፣ ጀነራል መስፍን ዝገበሮ ቃለ መሕተት ብመዓልቲ ሰማእታት እዩ ነይሩ። ግን ኣነ ስኡ ኢለ ቆንጪለ እቲ ክበርህ ኣለዎ ኢለ ዝሓሰብክዎ እየ ኣውፅኤ ዘለኹ ካብቲ ቃለ መሕተት ማለት እየ። እቲ ዕላማ ግን ንሱ እዩ ነይሩ። መዓልቲ ሰማእታት ሲ ኣብ ባይታስ ከመይ ተተግቢሩ ዶ ኣይተግበረን እዩ ነይሩ እቲ ቃለ መጠየቅ ዘስምዕ። ሕጂ ሓንቲ ነገር ዝተዛረባስ ዘገረመትኒ እንታይ ነይራ? እንታይ ኢሉ? ኣብ መንጎ ኤርትራን ኣብ መንጎ ኢትዮጵያን ኣብ መንጎ እቲ ህዝቢ ይኮነን ዘሎ እቲ ስምምዕ፣ ኣብ መንጎ እቶም ክልተ መንግስታት እዩ ዘሎ ኢሉ። ኣብ መንጎ ኢሳያስን ኣብ መንጎ ኣብይን ማለት እዩ። ሕጂ ነቲ ህዝቢ ሲ ክተዓረቕ ሲ ማለት ሲ ኣይገደፍዎን፣ ኣይ ዕድል ኣይሃብዎን። ናይ ቁርብተይ ኣዋርሕ ተኸፊቱ ነይሩ እቲ ቦርደር። ሕጂ ከዓ ኣብቲ ናይ ቀደሙ ተመሊሱ ኣሎ። ሕጂ እሱ ነቲ ናይ ክልቲኦም ስምምዕ እዩ ዝብሎ። ዝፍለጥ ነገር የለን እንታይ ከም ተሰማምዑ። ንኩሉ ሰብ ሲ ዝፈልጦ ሰብ ዝፈልጦ የለን። እንታይ እዩ ዝብል ንሱ? ናይ ክልቲኦም ስምምዕ ሲ ንወያነ ከውድቑ ኢሎም እዮም ዝብል እምነት እዩ ዘለኒ እዩ ዝብል ኣብኡ። ግን ቅድሚኡ ኣብቲ ሚድያታት ገለ ክንሰምዖ ከለና ከዓ እዘን ኣዕራብ ሃገራት ገንዘብ ሂበንኦም፣ ኣተዓሪቐንኦም፣ ሸምጊለንኦም ገለ መለ ንሰምዕ ነርና። ሕጂ እንታይ ይመስለካ? እንታይ ኮይኑ ዝስምዓካ? ኣነ ካብዚ ፍልይ ዝበለ ራእይ ኣለኒ። ኣነ እንታይ ኮይኑ ይስምዓኒ፣ ናይ ክልቲኦም ዕርቂ እውን ኣይኮነን። ክልቲኦም ተዓሪቖም፣ ክልቲኦም እሶም ከማን ዝፈልጥዎ መደብ ዘለዎም ኣይመስለንን ኣነ። እቲ ከምዚ ከምዚ ለኻዕኻዕ ንሪኦ ዘለና ኣነ ናይ ፖለቲካ ሽርሙጥና ጥራይ፣ ዋላ ሓንቲ ካልእ ትርጉም ኣይሂቦን እየ። በቃ ስቕ ኢልካ መገሻ ላዕልን ታሕትን ላዕልን ታሕትን እንተደይ ኮይኑ፣ ፕላን ተረዳዲኦም መደባት ኣውፂኦም ክልቲኦም ዝፈልጥዎ ነገራት ይስራሕ ኣለዎ ኣይብልን እየ ኣነ። ብመሰረቱ ኣነ እንታይ እየ ዝሪኦ፣ ብዓለም ለኻዊ ዓለማዊ ደረጃ ክሪኦ ከለኹ ኣብቲ ከባቢ ብዙሕ ለውጥታት ይመፅእ ኣሎ። ናይ ብሓቂ ዓበይቲ ዝኾኑ ለውጥታት እዮም ዝመፁ ዘለዉ። ሓያላን ሃገራት እናስፋሕፍሓ ነናተን ፅልዋ ከስፍሓ ኢለን ላዕልን ታሕትን ዝብላሉ ዘለዋ ግዜ እዩ። ኢትዮጵያ ምስ ቻይና ዝገብርዎ ዝነበሩ ዝምድናታት ብፍላይ ኣብ ግዜ መለስን ኣብ ግዜ ሃይለማርያምን እናዓበየ መፂኡ። ቻይና ዳርጋ ብምሉእ ተቆፃፂራታ፣ ንኣፍሪቃ ብምሉኡ ቻይና ኣብ ትሕቲ ምቁፅፃሮም ዳርጋ የእትዮሞ ክትብል ትኽእል ኢኻ። ብዓብዩ ብዓብዩ ከዓኒ ኣብ ጅቡቲ ንመጀመርያ ግዜ ቻይናስ ኣብ ዓለም ወታደራዊ መዓስከር ከፊታ ኣብ ጅቡቲ እያ ከፊታ። ኣብ ሱዳን ፕሮባብሊ ኣለዎም ሰራዊት ይበሃል፣ 10,000 ድዩ 60,000 I don't know፣ ግን ኣብ ደቡብ ሱዳን ኣለዎም ሰራዊት ይበሃል። ነቲ ናይ ነዳዲ 65 ካብ ሚእቲ ዝወስዱ ንሳቶም ይሕልውዎ ኣለዉ ይበሃል ሰሚዐ። ብጭብጢ ግን ኣብ ዝኾነ ቦታ ከምዚ ዝብል ርጉፅ ዝኾነ ነገራት ዝረኸብክዎ የለን። ኣብ ጅቡቲ መዓስከራት ከፊቶም ከም ዘለዉ ግን ኩሉ ዝፈልጦ እዩ። ነቲ ናይ ወደብ ናይ ጅቡቲ ተቆፃፂሮም ኣለዉ። ወደብ ኣብ ኬንያ እውን ከምኡ ተመሳሳሊ ወደብ ሒዞም ኣለዉ። ምስዚ ናይ ሲልክ ሮድ ኢሎም ዝፈጥርዎ ዘለዉ። እዚ ምስፍሕፋሕ እዚ ሕጂ ንኣሜሪካ ኣብቲ መጀመርያ ግዜ ኣግሪህዎም ክኸውን ይኽእል የብሉ። ምክንያቱ ናይ ኣፍሪቃ ኮማንድ ናይ ጀነራል ዝነበረ ኣብ ባይቶ ኣሜሪካ ቀሪቡ ነቲ ናይ ምክልኻል ኮሚቴ ቻይና ትገብሮ ደላ ምትእትታው እንተ ደኣ ካብ ሕጂ ደይ ዓጊትና ጽባሕ ንግሆ ከጉህየና ኢሉ ዝተዛረቦ ዋላ ኣብ ኦንላይን እውን ክትረኽብዎ ትኽእል ኢኺ። ካልኣይ ግዜ እውን ቀሪቡ ነይሩ ከምኡ ኢሉ ዝግበር ዘሎ ሲ ክንሓስበሉ ኣለና ገለ መለ። ሕጂ እቲ ኣብ ኢትዮጵያ ዝፍጠር ዝነበረ ነውፂ ካበይ እዩ መፂኡ? ናይ ኦሮሞ ምንቅስቃስ እናዓበየ መፂኡ፣ ንስርዓት እንታሽሙ፣ እዚ ኩነታት እዚ ሕጂ ስቕ ኢሉ ዝመፀ ይመስለኒ ኣነ። ናይ በዓል ያማሞቶ መገሻ ቀፃሊ ናብ ኢትዮጵያ ነይሩ፣ ናብ ኤርትራን ናብ ኢትዮጵያን መገሻታት ይገብር ነይሩ። ናይ ኣሜሪካ ናይ ኣብቲ ናይ ፎሬን እንታሽሙ ዝሰርሕ ዝነበረ። ሕጂ ጽልዋኻ ንምዕባይ ተባሂሉ ዝግበር ከም ዘሎ ይረኣየኒ እዩ። ኣብ ስዑድያ ናይ ኢማራት ምስ መን እቲ ኣሊያንስ ናተን ኩልና ንፈልጦ ኢና። ኣብ የመን ዘሎ ጽልዋ መን ኣሊያንስ ናበይ ተጸጊዕና ኣለዋ፣ መን ምስ መን ይኸይድ ኣሎ ንሪኦ ኣለና። ናይ ሩስያ ምትእትታው ናብ ኣፍሪቃ ንኣብነት ሕጂ ናብ ሶርያን ኣብ ሶርያ ዝነበረ ሓይላ ብዝተዓጻጸፈ ወሲኻ ነቲ ናይ ሶርያ ኩነታት ተቋፂራ እንደገና ናብ የመን ሓይላ ተስፍሕ ዘላ ሩስያ ኣሎ። ናይ ሱዳን ተጋላባጢ ዝኾነ መርገፂታት እውን ነይሩ ናይ ስርዓት ሱዳን ምስ ቱርኪ ምስ ካልእ ከምኡ ዝኣመሰለ ነገራት ዋላ ራሻ እውን ክኣትዉ ኢሎም ነይሮም እዮም። ሕጂ ምቅድዳም ከም ዘሎ ይረኣየኒ ኣነ። ሕጂ እንታይ እዩ ናይዚ ፅልዋታት እዚኦም እዞም ሰባት እዚኣቶም ኣብዚ ጓይላ ዝኣትዮም ዝዋስኡ ዘለዉ። ስለዚ ግበሩ ተባሂሎም መደባት ተዋሂብዎም ካልኦት ዝሓንፀፅሎም ንሳቶም ላዕልን ታሕትን ዲኳዲላ ድብሉ ዘለዉ እምበሪ እሳቶም ዝፈልጥዎ እውን ኣይብልን እየ ኣነ። ኬድካ ወርቂ ሽልማት ኣብ ስዑድያ፣ ስዑድያ ክትቦም ከላ መን ትቦም ኣላ ኩልና ንርድኦ ኢና። ናይ ኖቤል ሽልማት ተሰሊሞም ተባሂሉ ኖቤል ሽልማት ተዋሂቡ ስለምንታይ? ናይ ብሓቂ ለውጢ ስለ ዝመፀ፣ ሰላም ስለ ዝተፈጥረ ድዩ ኢልና ክንሓስብ የገድደና። ሕጂ ብሓፈሽኡ ሲ ሱቕ ኢልካ ለኻዕካዕ ዝግበር ዘሎ እምበር ፕላን ዘለዎ ትርጉም ዘለዎ ስምምዓት ክሳብ ሕጂ ኣይረኣኹን ኣነ። ግን ብጣዕሚ ከዓ ሓደገኛ ዝኾነ ከዓ ኣብ ከምዚ ዝኣመሰለ ኣምባጋሮ ኣቲኻ ዓቕምኻ ንእሽተይ ከላ ንስኻ መውፅኢ ንበዓል ኢሳያስ ብፍላይ ሲ እታ ዝደልያ ዝነበረ ሕልሚ ኩላ ክርትምትም ኢላቶ እቲ ናይ ምዕባይ ዓቢ ናይ ምዃን ስምዒት ናይ ዞባ ጎብለል ኮንካ ናይ ምርኣይ ስምዒት ድሕሪ ናይ ወያነ ኩናት ናይ ብሓቂ ተሃስዩ እዩ ነይሩ። መውፅኢ ይብሉ መእተዊ ይብሉ ኢሳያስ ሰምዑ ዶ ይብሉ ኣብታ ኤርትራ ተሓፂሩ ብዲፕሬሽን ሞይቱ እዩ ነይሩ። እዚኣ ሕጂ ቁሩብ ትንፋስ ሂባቶ ላዕልን ታሕትን ክብል ክረአ ውጥም ውጥም ክብል ዕድል ስለ ዝሃበቶ መገሻታት የብዝሕሉ። ዋላ እቲ ዘይስሩዕ ፖለቲክኡ ከማን ናይ ብሓቂ ኣነዋሪ ኣፀያፊ ዝኾነ ንክብርን ምዕባልን ናይ ህዝቢ ኤርትራ ዝትንክፍ ብዙሕ ነገራት ይግበር ትርኢ ኢኻ። ሕጅስ ኣብ መንጎ ክልቲኦም እቲ ስምምዕ ክትብል እውን ሲ I don't know መን እቲ ስምምዕ መን እዩ ዲዛይን ዝገብሮ ዘሎ ብድሕሪት ካልእ ሓይሊ ዘሎ ኮይኑ እዩ ዝስምዓና። ንፅባሕ ንጎ ኣፀቢቕና ንርድኦ ንኸውን እምበሪ እዚኦም ክልቲኦም ሰባት ሲ ነዚ ኩሉ ነገራት ይኣልይዎ ኣለዉ፣ ክልቲኦም ይሰማምዑ ኣለዉ ዝብል እምነት እውን የብለይና። ስለዚ ሲ ካልእ ሓይሊ ብደገ ፅልኡ ከስፍሕ ዝደሊ ሓይሊ በቃ ከም ዝግበሩ እናተባህሉ ዝኸዱ ዘለዉ ላዕልን ታሕትን ዝብሉ ዘለዉ ተላኢኾም ማሽነሪ እዮም እምበሪ ናይ ብሓቂ ዲዛይን ገይሮም ንክልቲኡ ህዝብታት ክጠቅም ዝኽእል ለውጢ ክመፅእ ዝኽእል ገለ ዝብል ፕላን ገይሮም ዝሰርሑ ዘለዉ ኮይኑ ኣይስማዓንን እዩ ኣነ። ብድሕሪት ሲ ናይ ካልኦት ሓይልታት ድፍኢት ዘለዎ ኮይኑ እዩ ዝስማዓና ኣነ። Okay. All right, thank you. የቐንየለይ። ኣብቲ ቃለ መሕተት ዝገበሮ እንታይ ይብል ነይሩ? ጀነራል መስፍን ሓጎስ እንታይ ኢሉ? ንህዝቢ ኤርትራ ሲ ጸላኢኡስ ልዕሊ ማንም ጸላኢኡስ ልዕሊ ወያነ ሲ ኢሳያስ እዩ ኢሉ ተዛሪቡ። ስለዚ ምስ ዝኾነ ሓገዝ ክህበና ዝኽእል ክንሕግዘና ዝኽእል ምስኡ ኮይናስ ኣንጻር ዝምልካዊ ስርዓት ክንቃለስ ኢና በሃላይ እዩ ኣብቲ ኢንተርቪው። ሕጂ እዚ ሲ እንታይ መልእኽቲ ይህብ ንህዝቢ ኤርትራ? ወይ ንዓና እንታይ ዓይነት መልእኽቲ ይህበና እዚ? ኣነ እንታይ ድሪኦ ምስለኪ ክልተ ነገራት ኢኻ ትርኢ። ክልተ ጸላእቲ ኣለዉኻ። እቲ መጀመርያ ንዓኻ ስቓይ ኮይንካ ዘሎ መን እዩ? ንኣብነት ኣብ እግርኺ ዘሎ ተመን ክነኽሰኪ ምዃኑ እናፈለጥኪ ንዕኡ ከይተጻባእኺ ወይ ንዕኡ ከይኣለኺ ኣብ ማዕዶ ኮይኑ ድንቁ ዘሎ ዝብኢ ክትቀትሊ ኢልኪ ምሕሳብስ እንታይ ትርጉም ኣለዎ? ኣብ ኢድና ኣብ እግርና ተመን ኢሳያስ እዩ። ለይትን መዓልትን ዝጻባኣና ዘሎ ኢሳያስ እዩ። ሽግር ዝፈጥረና ዘሎ ኢሳያስ እዩ። ካበይ ናበይ ወሪድና ከም ዘለና ክትሪኦ ከለኻ ናይ ብሓቂ ዘሕዝን፣ ናይ ብሓቂ ዘሕዝን፣ ቀሊል ኣይኮነን። ህዝቢ ኤርትራ ወሪድዎ ዘሎ ሽግር በዚ ኢልካ ክግመት ኣይክእልን እዩ። ኢሳያስ ሃገር ጥራይ ኣይኮነን ሃሪሙ። መሰረት ናይ ሓደ ሕብረተሰብ ቤተሰብ እያ። ነታ ቤተሰብ ከይተረፈ ሃሪምዋ እዩ ኢሳያስ። ቤተሰብ ዘይብላ ሃገር የላ። ቤተሰብ ኢልካ ዓዲ ትብል፣ ዓዲ ኢልካ ሃገር ትብል። ኢሳያስ ነታ ናይ ሕብረተሰብ መሰረት ንዓኣ ከይተረፈ እዩ ሃሪምዋ። ብህይወት ክናት ገምቲ። ንኣብነት ኣብ ቤተሰብኩም ሲ ብሓንቲ መኣዲ በሊዕኩም ትፈልጡ? ኣሕዋትኪ፣ ኣዴኺ፣ ኣቦኺ ሲ ሓንቲ መዓልቲ መኣዲ በሊዕኩም ትፈልጡ? ኣነ ንሓደ ዓርከይሲ እንታይ ኢልኒ? ኣታ ወዲ ኢልኒ፣ ካብ ድፍጠር ሲ ኤርትራ ብሽግር እያ ዓብያ ኢልኒ። ሓንቲ መዓልቲ ኣብ ገዛና ሲ ኣሕዋትና ኣደይ ኣቦይ ተኣኪብናስ ሓንቲ መዓልቲ መኣዲ ከይበላዕና ኣቦይ ሞይቱ፣ ክስቶ ሓወይ ሞይቱ፣ ክስቶ ከምኣ ኢልና ክሳብ ሕጂ ኣለና ኢሉኒ። መኣዲ ቤተሰብ በሊዖም ከይበልዑ። ኤርትራዊ ክተኣኻኸብ ተጋዲሉ፣ ኤርትራዊ ሰላም ክረክብ ክተሓቋቆፍ ተጋዲሉ፣ እቲ ዝኸፍአ ምብትታን ኣብ ሕብረተሰብ ተራእዩ። ኣበይ ኣበይ ነጢብና ኣለና ረእዮ። ከም ሰባት እቲ ዝሓሰረ ዝተዋረደ ኣብ ዓለም ህዝቢ ኤርትራ እዩ። ኣብ ስነ ኣእምሮና ተፈጢሩ ዘሎ፣ ኣብ ባህልና ተፈጢሩ ዘሎ ሽግር ክንሪኦ ከለና መወዳእታ የብሉን። መወዳእታ የብሉን። ኣብ ደይነጠብና የብልናን። እዚ ብሊብያ ዝመፅእ ዘሎ ሕብረተሰብ ክሳብ ክንደይ ሽግር ይሓልፍ ከም ዘሎ፣ ክሳብ ክንደይ ፀገም ይወርዶ ከም ዘሎ፣ ክሳብ ክንደይ ናይ ኣእምሮ ናይ ኣካላዊ ፀገማት ተሰኪሙ ይመፅእ ከም ዘሎ ንርኢ ኣለና። ኣብ ፈቐዶ ስደት ተበቲንና ማእለያ ዘይብሉ ሽግራት ንሓልፍ ከም ዘለና ንሪኦ ኣለና። ሃገራዊ ኣገልግሎት ተባሂሉ ሰብ ተባታቲኑ ብመሰረቱ ሃገር ነፃ ወፅያ ሰላም ምትእኽኻብ ኣብ ክንዲ ትሓስብ ሃገራዊ ኣገልግሎት ኢልካ ህዝቢ ክትበታትን ኢልካ እኮ እዩ ተጀሚሩ። ኤርትራ እኮ ብምብትታን እኮ እያ ጀሚራ። ናፅነት መጀመርያ ናፅነት ብምብትታን እዩ ጀሚሩ። 92 እኮ እዩ ሃገራዊ ኣገልግሎት ጀሚሩ። እቶም ናይ መጀመርያ ካብ ኢትዮጵያ ድመፁ ዓድና ኢሎም ክንኣቱ ኢሎም ድመፁ ኣፋዕብት ኪዱ ተዓለሙ ኢሎሞ። ድሕሪኣ ቀፂላ ሃገራዊ ኣገልግሎት ተባሂሉ ከይዶም። ሕሰብ እዩ ካብ ኩናት ንኩናት እዩ ተሓሲቡ እምበሪ ንሰላም ኣይተሓስበን። እዚ ኸ ናይ ብሓቂ ነታ ሃገር ንድሕነት ናይታ ሃገር ንሓለዋ ናይታ ሃገር ተባሂሉ ድዩ? ኣይመስለንን ኣነ። ተጋደልቲ ዝነበሩ ኣብ ስራሕ ዝነበሩ ተጋደልቲ ሓካይም ፋሕ ከም ዝብሉ ተገይሩ። መማህራን ዝነበሩ ምሳና ዝነበሩ ቤት ትምህርቲ ሰውራ ብገለን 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 ከም ዝበታተኑ ከም ዝዳኸሙ ተገይሩ። ክመሃር ተባሂሉ ዩኒቨርሲቲ ተመስሪቱ ኣብ ዩኒቨርሲቲ ኣትዩ ዝነበረ ተጋዳላይ ኣብ ክንዲ ትሕበነሉ ህዝባዊ ግንባር ተምህር እያ ነይራ እምበር ኩናት ጥራሕ ኣይኮነትን ነይራ ትብል ተጋዳላይ ክወፅእ ኣለዎ ካብ ዩኒቨርሲቲ ተባሂሉ ወፂኡ። ሕሰብ እዮ ተማሂሩ ሃገር ከገልግል ዝግብኦ ተጋዳላይ ና ውፃእ ተባሂሉ ወፂኡ። ከመሓድር ዝኽእል ተጣየስ ተባሂሉ ተበቲኑ። ህዝቢ ኣብ ምምሕዳር ኣብ ክንዲ ዝኣቱ ፋሕ ኢሉ። ኩሉ ነገር ብብትንትን ይጀሚሩ እምበር ብእንታይ ሽሙ ኣይጀመረን። ሃገርና ኢሎም ክሰርሑ ኢሎም ዝኣተዉ መዓት ወነንቲ ትካላት ዓድና ክንኣቱ ዝበሉ ዓዶም ገዲፎም ተመሊሶም ንድሕሪት ከም ዝምለሱ ከም ዝበታተኑ ኮይኑ። ሕሰብ እዩ ኣብቲ መጀመርያ ግዜ ተተኺሉ ዝነበረ ፋብሪካታት ክሰርሕ ኢሉ ተበጊሱ ዝነበረ ኤርትራዊ ማእለያ ኣይነበሮን። ቤት ማእሰርትታት እንድሕር ርኢኺ ሕጂ ኣብ ነፍሲ ወከፍ ገዛ ዘይተኣስረ የለን። ኣብ ፈቐዶ ቤት ማእሰርትታት ኣሎ። ሕሰብ እዩ ደይንሓስብ ንሕና እንታይ ኢና ንርኢ? ንመሰል ናይ ወዲ ሰብ ክብሪ ናይ ወዲ ሰብ ብምንታይ ኢና ንሪኦ? ብእኩብ ኢና ንሪኦ ንሕና። ናይ ሓደ ሰብ መሰል ምትንካፍ ማለት ናይ ኩልና መሰል ምትንካፍ ማለት መሰል ሓደ ሰብ እንድሕር ደይረኸበ ኩልና መሰል ንረክብ ኢና ማለት ኣይኮነን። ኣይትረክብን ኢኻ። ክብሪ ናይ ሓደ ወዲ ሰብ ኣብ ዓዲ እንተ ደኣ ደይተኸቢሩ ናይ ብዙሓት ክኽበር ኢልካ ኣይትሕሰብ። ጌጋ እዩ። ከምኡ ክትሓስብ የብልካን። ከምኡ ሓደ ሰብ ክብደል ከሎ ስለምንታይ ተበዲሉ? ታሱ ዝብደላ ደሎ ኣነ ከም ተበደልኳ ገይረ ሓሲብና ኣይኮና ንንቀሳቐስ ኤርትራውያን። ንዓይ እንድሕር ደይመፀትኒ ስቕ ንብል። ብዙሕ ኣብነት ክበክ ክእል እየ ኣነ። ጴጥሮስ ሰሎሞን ተኣሲሩ ንኣብነት ውሰዲ። ሰበይቱ ደቀይ ክእክብ ኣብ ወፃኢ ነይረ፣ ደቀይ ክእክብ ኣነ እቶም ደቀይ ፋሕ ኢሎም ከይጠፍኡ ሕሰብ እዩ። ብዓይኒ ወዲ ሰብ፣ ብዓይኒ ሕልና ወዲ ሰብ ረእዮ፣ ደቀይ ከይጠፍኡ። ንኢሳያስ ደው ኢላትሉ ግደፊ ዝበልዋ ሰባት ኣነ ዝፈልጦም ኣለዉ። ግደፊ ንሰብኣይ ገደፍ ኣይገደፈክን፣ ኣብዚኣ ኮፍ በሊ ደቅኺ ካልኦት ለይቦም ኢሎማ። ደቀይ ደቀይ ኢላ ብሕማም በፂሓ ከይዳ። ንሕና እኮ ምስኣ ፀገም የብልናን፣ ክትመፅእ ትኽእል እያ ደቃ ክትኣልየ ኢሉኪ እዩ ተባሂላ በቶም ሰክረታርያት ናቱ ከይዳ። እዛ ሰብ እዚኣ ምስ ደቃ ኣራኺብካስ ኮፍ በል ኢልካ ናይ ገዛ ማሕደር ክተገብራ ትኽእል ኢኻ። ካብ ኣስመራ ከይትወፅእ ክትክልክላ ትኽእል ኢኻ። ካብ ፅርግያ ጭዊኻ ደቃ በዚ ዕምባባ ሒዞም እናተፀበዩ ብድሕሪት ጭዊኻ ኣብ ቤት ማእሰርቲ ትዳጉና እንታይ ዓይነት ሕብረተሰብ እዩ እዚ? ፎእ ክንብሎ ከስካሕክሓና፣ ቀዝሒ ክዝርግሓልና፣ ክዘርኣልና ዝግብኦ ፍጻሜ እዩ ነይሩ። እሞ ከዓ ካብቶም G15 እውን ኣይኮነትን፣ ካብቶም ነታ ወረቐት ሳይን ገይሮማ ዝበሃሉስ ካብኦም ኣይኮነትን። ሰላማዊት እያ እዚኣ፣ ደገ ወፃኢ ትመሃር ነይራ። ደቂ በቃ ደቃ ከም ሕልና ናይ ወዲ ሰብ ሲ ኩልና ሰባት ኢና ነው። ደቅኻ ሲ ደቅኻ ወሊድካዮም ከም ደቂ ዛግራ ፋሕ ክብሉ ትደልን ኢኻ፣ ትስንብድ ኢኻ። ደቀይ ደቀይ ኢላ ከይዳ። እዚ ከሰንብደና ነይርዎ። ብውልቀ ሰባት ኣብ ጫማና እግርናስ ኣብ ጫማ ናታ ጌርና ክንፍትኖ ነይሩና። ብናታ ዓይኒ ክንርኢ ነይሩና። ኣይገበርናዮን። ኣቦታት ዓበይቲ ክዓርቁ ኢሎም መፂኦም፣ ዋእ ኣቱም ደቀይ እንታይ ትገብሩ ኣለኹም? ዕርቂ ዘመድ ናይ ሕብረተሰብና እዩ ዕርቂ። ክዓርቁ ኢሎም ዝመፁ ኣቦታት ደቂ 70 ደቂ 90 ክእሰሩ ከለዉ ዋላ ሓንቲ ይበልናን። ኣባና ስለ ዘይበፅሐ ኣይተተንከፍናን ኣይተዛረብናን። ፓትርያርክ ክእሰሩ ከለዉ ወዲ 90 ዓመት፣ እዚ መሰል ናይ ሓደ ውልቀ ሰብ ክጎድል ከሎ ናይ ሃገር መሰል ከም ዝኸውን ከም ዝጎድል ጌርናስ ኣይንሓስቦን ኢና ኤርትራውያን። ድሓር እንታይ ኢና ንብል? ድሕሪ ሃገር እዩ ኩሉ። ኣነ ሃገር ህዝቢ እንድሕር ዘይብላ ሃገር እንታይ ክትዓብ ዘላ እያ ንዓይ? ሃገር እኮ ዕንጨይቲ እምኒ፣ ሃገር ሃገር ዝገብራ እኮ ህዝቢ እዩ። ህዝቢ እንድሕር ዝጠፍእ ኣሎ፣ ህዝቢ እንድሕር ዝበታተን ኣሎ፣ ህዝቢ እንድሕር ዝሳቐ ኣሎ ሲ ወያነ መሬትና ክወርዱ እዮም ኢለ ምዝራብ እንታይ ክዓብሰለይ ንዓይ? እቲ ኣብ ውሽጠይ ዘሎ እናበታተነ ነታ ዓዲ ከም ደቂ ዛግራ ፋሕ ደብላ ዘሎ እንዳሃለወ ሲ ወያነ ዶባ ትጥርር ኣላ፣ ዶብ ክትሰግር እያ ክትመፀና እያ ወያነ ኢለ ክሓስብስስ እንታይ ትርጉም ኣለዎ? እንታይ ታሽሙ ህበና እዩ? ሕጂ እቲ ህላወ ናይቲ ሕብረተሰብ፣ ህላወ ናይቲ ህዝቢ፣ ህላወ ናይታ ስድራ ቤት እዩ መሰረታዊ ሕቶ። ስድራ ቤት ቆይሙ እዩ ነታ ሃገር ደቑማ። ህዝቢ እንድሕር ዘይብላ ሃገር ሲ ብዛዕባ መሬት ብዛዕባ ዶብ እንተተዛረብኩ ኣነ ሲ ሽለት እዩ፣ ሓንቲ ትርጉም ኣይህቦን እያ። ስለዚ በዛ መንፅር እዚኣ ክሪኦ ከለኹ ኣነ ንህዝቢ ኤርትራ ኣብ እግሩ ኮይኑ ተመን ኮይኑ ደሳቒ ዘሎ ኢሳያስ እዩ። ቅድም ቀዳድም ነዚ ሕቶ እዚ ክፈትሕ ኣለዎ ህዝቢ ኤርትራ ንኻልእ ክጥምት። ሓድነት እንድሕር ደይገበረ ህዝቢ ኤርትራ ብሓደ እንድሕር ደይተጠርነፈ ኣብ ዓዱ እንድሕር ኮፍ ደይበለ ማሚቕዎ እዚኣ ዓደይ እያ ኢሉ እንድሕር ደይሓሰበ ኤርትራዊ እኮ ዓዱ ፀሊኡ ድሕሪ ሕጂ ዓደይ ኣይክሪያን ኢሉ ተበቲኑ ዝወፅእ ዘሎ እኮ ማለያ የብሉን። ወያነ ኢልና ምዝራብ እንታይ ትርጉም ኣለዎ? ድሕር ኩልና ተበቲንና ንጠፍእ ኮይንና ከይንእከብ፣ ዓድና ከይንከላኸል፣ ዓድና ከይንሕሉ፣ ዓድና ከይነልምዕ፣ ዓድና ከይነዕቢ፣ ከይንሰርሕ ዝገብረና ዘሎ ሓይሊ ኣባና ከሎሲ ኣብ ማዕዶ ሰፊራ ወያነ ወያነ ፀገም ትኾነና ደላ እንዳልና እዚ ስቕ ኢልካ ክለኮ ኣለክሲ። ቅድሚ ሕጂ እንታይ ይበሃል ነይሩ? ኢትዮጵያ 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 እንዳሉ ይዛረቡ ነይሮም። ዶብና ዶብና ናብ ኢትዮጵያ እንዳልና ንዛረብ ነይርና። ኢሳያስ ስግር ኢሉ ጎንደር ከይዱ ኣፍ ልቡ ምስ ወቕዐ ወያነ ተገምጢላ መፅያ። እታ ሕክያ ወያነ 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 እታ መንጎ ኣትያ ሕጂ ሕልኽልኽ ትፈጥር ዘላ ተባሂሉ። ኣይውሽ እታ ምስ ደብረፅዮን ተራኺቡ ኣብቲ ዶብ ክተሓቋቆፉ ከሎ ተሓቋቂፎም ክኸዱ ከሎ ምስ ደብረፅዮን ሰብ ኩላ ሰላም መፅያ ገለ ትብል ነይራ። እታ ዶብ ዕፁ ኢላ ወያነ ፀገም ኮይኖም ምስ በለ ኢሳያስ ከዓ ፀገም ኣላ ፀገም ኣላ። ዋ ክንሓስብ ኣይንኽእል እንዲና ንሕና? ስሚ ህዝቢ ኤርትራን ህዝቢ ኢትዮጵያን ዝተፈላለየ ህዝቢ ድብል ተልዩሲ ንታሪክ ዘይፈልጥ ጥራይ ኢልና። ታሪክና ኣነ ከም ዝፈልጦ ኣነ ካብ ዝፍጠር ኣትሒዘ ታሪከይ ከም ዝፈልጦ ህዝቢ ኤርትራን ህዝቢ ኢትዮጵያን ዝተፈላለየ ህዝቢ እዩ። ኤርትራ ሃገር እያ፣ መሰላ ተጋሂሱ ብመግዛእቲ ኣብ ትሕቲ ኢትዮጵያ ኣትያ ተባሂልና 30 ዓመት ኢና ተቓሊስና። እዚ ታሪኽና። 30 ዓመት ኢና ተዋጊእና። ሃገር ምንታይ ኣነ ክጋደል ከለኹስ ሃገር ናፃ ክትወፅእ ኢለ ተጋዲለ እምበር ካልእ ኣይኮንኩን። ሓደ ህዝቢ እንድሕር ኮይኑ ስለምንታይ እዚ ኩሉ ህይወት ከፊልና? ኖ ታሪኽና ዘይፈልጥ እምበር ኩልና ሓደ ኢና ተባሂልና ክንደረና ከሎ ዋ ተሃፍልና። ስለምንታይ ደኣ እዚ ኩሉ ኩናት ከፊልና እዚ ኩሉ መስዋእቲ ንኸፍል ነርና? ነዚኣ ክንሓትት ከማን ኣይከኣልናን ኣለና። ኣይከሰርናን ኢሉና። ቧ እንታይ ኢና እሞ ክንብል? ካብዚ ዝኸፍእ እሞ ንህዝቢ ኤርትራ ካብዚ ዝኸፍእ ውርደት፣ ካብዚ ዝኸፍእ ንዕቀት፣ ኣነ ኤርትራዊ ምዃን ዘሕፍረሉ ግዜ እዩ እየ ክብል ዝኽእል። ናይ ብሓቂ ቅድሚ ኢልኒ ንዓይ ክነግረኪ፣ መጀመርያ ኩናት ምስ ጀመረ ሲ ብሓንሳእ ኣብ ሓደ ቦታ ኤርትራውያን ኢትዮጵያውያን ዝሰርሕሉ ቦታ ንሰርሕ ነርና። ሕጂ ኣጋጣሚ ኣብቲ ናይ እቲ ኤርትራውያን ቤት መግብታት ይመፁ እዮም፣ ኣይግድሾም ንሳቶም መፂኦም ይሄ እኮ ከሻዕቢያዎች ነው ኢሉ ምሳና ዝሰርሕ እዩ ይነግሮ ነቲ ሓደ፣ እንዴ እነዛ ፓስታ አንበላም እኛ፣ ፓስታ እንጂ እንጀራ አንበላም፣ ጤፍ አንበላም፣ እኛ የሰለጠንን ነን ያሉ 30 ዓመት ታግለው ነፃ ያወጡ ናቸው እንዴ? 30 ዓመት መልሱን ብለው ካልለመኑ አንመልሳቸውም ኢሉኒ። እቲ ኩናት ምስ ተጀመረ ኣይ እነሱማ አትጠብቅ፣ በረሃብ እንሞታለን እንጂ መልሱን ብለንማ አንለምናችሁም፣ እኛ እኮ ስለማንፈልጋችሁ እኮ ነው የወጣነው ኢለ። ሕጂ ክሓስቦ ከለኹ ብትግርኛ እንታይ እዩ? ኣይ ኣምሓርኛ ኦረብተይ ትሓፅረና እያ። ትሓፅረክ? ትሓፅረኒ እያ። እዚ ሲ ካብቶም ሻዕብያ ኣይኮኒ ካብቲ እቲ ሓደ ትቕብላ ወለ ካብቶም ንሕና ብማንካ ብኢድና ይንበልዕ ኢና፣ ብፋርኬታ ንበልዕ፣ ፓስታ ንበልዕ ኢና ድብል ድዩ? 30 ዓመት ናፃ ክንወፅእ ኢና ኢሎም ተቓሊሶም እንድዮም ኢሉ። ድሕሪ ሕጂ ኣብ ኤርትራስ ኢሉ ፓስታ የለ እንጀራ እውን የለን፣ ኩሉ ጠፊኡ ኣሎ ኢልዎ። 30 ዓመት ተመሊሶም ተጋዲሎም ምለሱና ክብሉ ኣይንመልሶም ኢና ኢሎም። ሕጂ እቲ ኩናት ምስ ጀመረስ ኣብ ኤርትራ ገለገለ ነገራት ጠፊኡ ነይሩ። እቧ እንታይ ትብል ኣለኻ ኢለ፣ ፅሉል ኢኻ ንስኻ። ንሕና 30 ዓመት ተጋዲልና 30 ዓመት ምለሱና ኢልና ብጥሜት ኤርትራውስ ብጥሜት ካይመውት እምበር ኣባኹም እሞ ፀሊናኩም ዲና ገዲድናኩም። ንስኻትኩም እሞ ድሕሬና እኮ ንስኻትኩም ብእንጀራ ይትጥቀሱ ዋላ ብገለ ይትጥቀሱ ገለመለ ኢለ ኣካሻምሽ ኣቢለ ታሽሙ ገይረ። ግን ከምኡ ኢሉኒ። ሕጂ ክሓስቦ ከለኹስ ዋ ናበይ ገፅና ኢና ንኸይድ ዘለና? እንታይ መዓት እዩ እዚ? ሓደ ኢና 30 ዓመት ተጋዲልና ሓደ ኢና ድብለና ፕሬዚደንት ኤርትራ ኮይኑ ፅላለ ተደይ ኮይኑ ጥዕና ዘለዎ ኣተሓሳስባ ክብል ኣይክእልን እየ። ንዕቀት ክሳብ ክንደይ ንዕቀት። እዚ ንዕቀት እዚ ህዝቢ ኤርትራ ኣሸጊርዎ ዘሎ። ስለዚ መሰረታዊ ሕቶና ኣብ ኤርትራ ዘሎ ፀገምና እዩ። ኣብ ኤርትራ ዘሎ ፀገም ምፍታሕ ኣገዳሲ እዩ። ዋላ ነቲ ናይ ደገ ሓይሊ ክንምክት እንተ ኮይና ስትራቴጂካዊ ጠማምታ ክህልወና ኣለዎ። ኣብ ውሽጥና ዘሎ ሽግር ከይፈታሕና ከይተኣኻኸብና ድብትነና ኣብ ውሽጢ ኮይኑ ከም ዘራጊቶ ከምዚ ድብትነና እናሃለወስ ወያነ መፂኡ ክንምክት ኣይንኽእል ኢና። ኣሜሪካ ትምክቶም። ስለዚ ቅድሚ ወያነ ምባልና ሲ ነቲ ክእክበና ዝኽእል ሓይሊ ክንፈጥር ኣለና። እሱ ከዓ ነቲ ዝዘርገና ዘሎ ሓይሊ ኣብ ውሽጥና ዘሎ ንዕኡ ከነጥፍእ ኣለና ቅድም። እዚኣ እታ ስትራቴጂካዊት መገዲ ክትከውን ዘለዋ እየ ድብል ኣነ። ስለዚ ኣነ ምስ መስፍን ሓጎስ ሰማማዕ እየ በዚኣ። ሰማማዕ ኣነ በዚኣ። ኣብ ውሽጥና ዘሎ ኣብ እግርና ዘሎ ተመን ቅድም መኖ ተን ኣብ ደገ ዘሎ ዝብኢ ዳሕራይ ብደገ ኮይኑ ርሒቑ ድንቁ ዘሎ ዝብኢ ከዓ ከነረኻኽበሉ እምበር ኣብ ውሽጢ ጥረናሲ ብደገ ድመፅእ ሓይሊ እውን ክንምክት ኣይንኽእል ኢና። ከመይ ጌርና ክንምክት? ናይ ብሓቂ። ሕጂ ሓንቲ ሕቶ ናይ መጨረሻ ክሓተካ ደልየ ኣለኹ። እንታይ ኣመስለካ እዚ መስፍን ሓጎስ ድዩ፣ ጀነራል መስፍን ሓጎስ ድዩ ዋላ ሓደ ሓደ ተቃወምቲ ክዛረቡ ከለዉ ሲ እንታይ ይብሉ? ንሕና ሲ ነዚ ስርዓት ኣብ ኤርትራ ዘሎ ከነውድቆ ተኮይንና ዝኾነ ሓገዝ ክንፅየን የብልናን በሃልቲ እዮም። ሕጂ ንኣብነት ወይ ብሱዳን ዲና ክንሕገዝ ወይ ብኢትዮጵያ ብትግራይ ዲና ክንሕገዝ፣ ብኩሉ ተሓጊዝናስ ከነውድቆ ክንክእል ኣለና ህዝብና ከይጠፍአ ከሎ ዝብሉ ሰባት ኣለዉ። ከመይ ይመስለካ እዚ ሓገዝ ብጎረባብቲ ሃገራት ብፍላይ ከዓ ብኢትዮጵያ ከዓ ብፍላይ ከዓ ብትግራይ ከመይ ኮይኑ እዩ? ብፍላይ ከዓ ብወያነ ህዝቢ ከመይ ይስምዖ ይመስለካ እቲ ሓሳብ ሲ? ምክንያቱ ይብሉ እዮም ገሊኦም ጀብሃ ሲ ኤርትራውያን እዮም፣ ግን ኣብቲ ግዜ እቲ ግን ምስ ህዝባዊ ግንባር፣ ህዝባዊ ወያነ ሓርነትን ህዝባዊ ግንባር ተሓጋጊዞም ኣውፂኦሞም ካብ ሜዳ ኤርትራ እዩ ዝበሃል። እቲ ታሪክ ከምኡ እዩ ንፈልጦ። ስለዚ ነዚ መንግስቲ ዘሎ ከ ተሓጋጊዙ ምስ ዝኾነስ ዋላ ምስ ወያነስ ንምንታይ ከውፅኦ ዘይክእል? እንታይ ሳዕቤን ኣለዎ ኢልካ ትሓስብ? እቲ ናይ ቀደምን ሕጂ ከምኡ እንተዝገብሩ እንታይ ምምስሳልን እንታይ ምፍልላይን ኣለዎ ኢልካ ትሓስብ? በቲ ህዝቢ ከ ከመይ ተቐባልነት ኣለዎ? ሓንቲ ኣብነት ክበኪ። ኢሳያስ ኣብ ኣኼባ መፂኡ ብለንደን ሓደ ግዜ ሓደ ቀሺ እንታይ ኢሎሞ፣ እቲ ግዜ ኩናት እዩ ነይሩ መስለኒ፣ ኣይነበርኩን ኣብቲ ኣኼባ። ፀላእቲ ነብዝሕ ኣለና ንሕና ሲ፣ ከምቲ ኢትዮጵያ ትገብሮ ዘላ ሲ ምስ ኩሉ ክንሻረኽ ሓገዝ ክንረክብ ክንፅዕር ኣለና ኢሎሞ። ኣቦ ቀሺ ኢልዎም፣ ኣይኮነን ምስ መላእኽቲ ሲ እንተ ደኣ ክሕግዙና ድመፁ ኮይኖም ዋላ ምስ ሰይጣን እውን ክንዕረቕ ኢና ኢልዎም። ባዕሉ ከምኡ ኢሉ። ዋላ ምስ ሰይጣን ክንሻረኽ ሲ ፀገም የብልናን ኢልዎም። ተረዲኣትክላ ኣባህሉ? እዛ ድብለክ ዘለኹ ሕጂ ምስዛ ናይ በዓል መስፍን ሓጎስ ከዓ ኣራኽብ እያ። እንተ ደኣ ሓገዝ ብዝኾነ ይኹን መንገዲ ክትረክብ ኮንካ ካብ ዝመፀ ይምፃእ ኣብታ ቀዳመይቲ ዕላማኻ ክትወቅዕ ክሕግዘካ ድኽእል ናይ ሓዋሩ ፀላኢ ናይ ሓዋሩ ፈታዊ ድበሃል የለን። ኣብ መስርሕ እዚ ፈታዊኻ ዝነበረ ፀላኢኻ ክኸውን ይኽእል። ንዝተወሰነ ግዜ ብሓባር ኮንካ ንናይ ሓባር ረብሓ እንተ ደኣ ተቀራርበካ ነገር ኣላ ኮይና ናይ ሓባር ረብሓ ሰርሕ። ኣብታ ረብሓኻ ምስ ጨበጥካ ከዓ ናይ ክልቴኻ ረብሓ ክፈላለ ይኽእል እዩ። ምስ ተፈላለየ እታ ረብሓኻ ትፈትሓ ትኽእል፣ ፅቡቅ። ኣይፈታሕካን ከዓ ትራፀም ኢኻ እኮ ኣይተርፈካን እዩ። ግን እታ መሰረታዊት ሕቶ እንተ ደኣ ብሓባር ኮንካ ናይ ሓባር ፀላኢኻ ከተውድቕ ትኽእል ኮንካ why not? ሓንቲ ግን ኣነ እንታይ ድብል መስለኪ፣ ኣብኡ ከይበፃሕና ሓፂር መንገዲ ኣሎ። እዚ ኩሉ ኣብ ሃገራት ኣዕራብ ዝመፀ ለውጢ ብማዕበል ይመፅእ። ኣፅዋር ከማን ኣየድልየካን። ህዝቢ ኤርትራስ ሆይሉ ብፅርግያ ወፂኡ ንሓደ ስርዓት ብምዕላው ዝስእነሉ ምክንያት የለን። ኣብ ቱኒዝያ እንድሕር ተገይሩስ ኣብ ኤርትራ ክግበረሉ ዘይክእል ምክንያት እንታይ ኣሎ? ኩልና ኣብ ደገ ዘለና ሲ ግልብጥ ኢልና ምልስ ኢልና ኣብ ውሽጢ ዘሎ ኮይኑ ኣብ ደገ ዘሎ ኮይኑ ኩሉ ብሓደ ዓቕሚ ሆይሉ እንድሕር ተስዩ ንኢሳያስ ዘይዓልወሉ ምክንያት የለን። ኢሳያስ እኮ ሓደ ሰብ እዩ። ኣብትን ኣብትን ከይበፃሕና ሲ ማዕበል ፈጢሩ እቲ ህዝቢ ተጨቂኑ ዘሎ ህዝቢ ይኣኽለና። ክንደይ እዮም ክቐትሉ? 40 ክቐትሉ ይኽእሉ እዮም ኣብ ፅርግያ፣ 60 ክቐትሉ ይኽእሉ እዮም ኣብ ፅርግያ። እቶም ዝተረፍና ሓራ ንወፅእ፣ እቶም ዝሞትና ከዓ መስዋእቲ ኮይንና ንኸይድ። ከምኡ ክንገብረሉ ዘይንኽእል ምክንያት የለን። እዚኣ ስለ ዝፈርሕ ኢሳያስ ከዓ ንኩሉ ነገር ዘጥፍኦ ዘሎ፣ ዝቆፃፀሮ ዘሎ፣ ድብትነና ዘሎ ኣንዊሑ ዝሰርሕ ህዝቢ፣ መንእሰይ ክብተን ኣለዎ፣ መንእሰይ ክጠፍእ ኣለዎ፣ ካብ ከተማ ክወፅእ ኣለዎ፣ ህዝቢ ክኸይድ ኣለዎ። ስምዒ፣ ናይ ስደት መገዲ እኮ ባዕላቶም እዮም ከፊቶሞ። ኣብዚ ዓዲ ዝኣተዉ ኣስመራ ዝኽፈለሎም ኣለዉ። ገንዘብ እኮ ኣብ ሲና ኣይኮነን ዝኽፈል፣ ኣብ ሱዳን ኣይኮነን ዝኽፈል፣ ገንዘብ ኤርትራ ይኽፈል። ኣብ ሲናይ እንደለዎስ ኣበይ እሞ ክኽፈል እየ ትብሎ? ኣብ ኤርትራ ክፈሎ። ንክስቶ ንክስቶ ሃቦ ተባሂሎም ኣብ ኤርትራ እኮ ዝኸፍሉ ብዙሓት እዮም። መካይን ናይ መንግስቲ እኮ እየን ካብ ሸሞንተ ኬላታት ካብ ኣስመራ ንሱዳን ክትኣቱ ሸሞንተ ኬላታት ኣሎ ብሉ። ኣብ ነፍሲ ወከፍ ኬላ ኤነትረ ፅዒኖሞም ኣብ ዕዳጋ ሓሙስ ኣብ እግሪ እቲ ጎማ ኮይኖም ገንዘብ ተቐቢሎም ቀቅድሚኦም ቶዮታ ናይ ሓደ ሓላፊ ትኸይድ ቴላ ተሸፊኖም ኣብ ቶዮታ ዘለዉ እናወረዱ ነቶም ኬላ እናተዛረቡ ትኸይላ ትኸይድ። ኣብ ሱዳን ምስ ተፀግዑ ኣብኡ የራግፍዎም፣ ካብኡ ብእግሮም ይኸዱ። ኣብ ሱዳን ከዓ ዝቕበሉ ኣለዉ። ናይ ሰኪሪቲ ሱዳን ምስኦም ሰርሑ እዮም፣ ሰኪሪቲ ግብፂ ምስኦም ሰርሑ እዮም። ዳንኮኔል ዝገበሮ ሪሰርች ረእዮ። ከይዱ ክሳዕ ግብፂ ነቶም እንታይ ሽሙ ከይዱ ክሳዕ ክንደይ ቪላታት ኣብ በዓል ሱዳን ተሰሪሑ ኣሎ። ብሰንኪ ብከምዚ ናይዚ ናይ ምጥፍፋእ ገንዘብ ከተማ እተሰርሓ ኣሎ። ኣብ ናይ ጀንጆይድ ከተማ ኣሎ ኣብ ሱዳን። ክትኣቱ ይትኽእል ኢኻ፣ ተሓሊፉ ትኸይድ እዩ። ኣብ በዓል ግብፂ ከተማታት ተሰርሓ ኣሎ፣ ኣብ ከምዚ ናይ ትራፊኪንግ። እቲ ገንዘብ ኣብ ኤርትራ ተኸፊሉ ካብኡ እዩ ሼር ዝኸውን። ኤርትራ ሲ ደይንፈልጣ ኣይኮነትን። ኤርትራ ኩላ ካብ ጫፍ ንጫፍ ትፈልጣ እያ። ኣንጭዋ ክትሓልፍ ትኽእልና እንድሕር ክትሕዛ ደሊኻ 300,000 ሰራዊት ዘለዋ ሲ ኣንጭዋ ክትሓልፍ ኣይትኽእልን በቲ ዶብ ኣይኮነን ሰብ ክሕዝዋ እንድሕር ደልዮም። ሰብ ግን የውፅኡ ኣለዉ። እዚ እንታይ ተደልዩ? ሓደ ገንዘብ ገብርሉ፣ ካልኣይ ከዓ ይብተን ኣሎ እቲ ሰብ። ምክንያቱ እንታይ እንተ ደኣ ተበቲኑ ህዝቢ ዝቃወም የለን፣ ክለምስ እቲ ህዝቢ። እዚ ናይ ዲክቴተራት ስራሕ እዩ። ንህዝቢ ኣጥምዮ፣ በትኖ፣ ኣጨንቆ፣ እንታይ ኣብ ዕለታዊ ናብርኡ ከም እንስሳ ከም ዝነብር ገይሩ። ኣስመራ ንኣብነት ክረኸብ ከሎ እንታይ ይብል? ኣታ ማይ ረኺብካ ዶ? ማይ ኣለኩም ዶ? ሰላም ተባሂሎም ሲ ትምህርቲ ጥዕና ከመይ ኣሎ? ምዕባለና ከመይ ኣሎ? ፖለቲካዊ ራእይና እንታይ እዩ ስርዓት? ፖለቲካዊ ራእይና ንስኻስ እንታይ ክንገብር ኣለና ኢሉ ይኮነ ዝዛረብ ሰብ። መጀመርያ ተሓታቱ እንታይ ማይ ኣለኩም ዶ? ኣታ እኽሊ ረኺብካ ዶ? ኣብ እንስሳ ወሪድካ ኢኻ ትዛረብ። መግቢ፣ ማይ፣ መዕቆቢ፣ ካልእ ምዕባለ፣ ካልእ ፖለቲካዊ ምዕባለ፣ ካልእ ኣይትዛረብን ኢኻ። ኢንተርኔት የለን እኮ ኣብ ኤርትራ፣ ኢንተርኔት ዝዛረብ የለን ሰብ። ማይን መግብን፣ ማይ ኮይ ዝዛረብ ሰብ። ጀሪካን ክመጽእ ዶ ክስንክት ዶ? ኣባኹም መጽአ ቢሑቕ ኣለኒ እሞ ሒዘን ክመጽእ። ቢሑቕ ተሰኪምካ ካብ ገዛ ናብ ገዛ ትኸይድ፣ ቢሑቕ ተሰኪምካ ክስንክት። ሕሰብ እየ፣ ህይወትካ እንድሕር ብኸምኡ ድሓልፍ ኮይኑ ከመይ ጌርካ ኢኻ ተጠርኒፍካ ፖለቲካ ክትዛረብ? ኮነ ኢሉ ኢኻ ትገብሮ ዘሎ ኢሳያስ። ለይትን መዓልትን ግፋ ኣድላይ ኮይኑ ዶ መስለኪ? ኣይኮነን። ነቲ ህዝቢ ግን እንታይ ትገብሮ? ይታ ኣሎ ዶ ወድኻ? ከይዱ ዶ? ወደይ ከይዱ እንዲ ኣበይ ኣሎ? ሳዋ ከይዱ። እሞ ሳዋ ከይዱ ኣነ ክበጽሖ። ንዓ ተሓባእ፣ ወድኻ ክትሓብእ በቲ ላዕልን ታሕትን ትብል። ትጭነቕ፣ ለይትን መዓልትን ብዛዕባ እዚ ክትሓስብ ትውዕል። ከመይ ጌርካ ብዛዕባ ፖለቲካ ክትዛረብ? ስለዚ ኣብቲ ዕለታዊ መዓልታዊ ህይወቱ እናኣተወ ይዘርጎ ስለ ዘሎ እቲ ህዝቢ ክንቀሳቐስ ኣይክእልን ኣሎ። ግን ሓደ መዓልቲ መሪሩ እዛ ናይ ሸኽ ሙሳ ምእሳር ጀሚራ ነይራ። ከምኡ ማዕበል ወፂኡ ህዝቢ ኣብ ፅርግያ ወፂኡ ሆ እንተዝብል ፍታሕ ምመፀ መስለና ኣነ። በዓል መስፍን ሓጎስ በቲ ናይ ቀደም ስትራቴጂ እዮም ዝኸድዎ ዘለዉ። ኣብ ወፃኢ ከድካ ኳሕኳሕ ኣቢልካ ተጋዲልካ እዚ ናይ 70ታት ናይ 80ታት ዝነበረ ኣገባብ ቃልሲ ፍታሕ የለን። በቃ ብዝተረኽበ ሓገዝ ተረኺቡ ክንሃርሞ ኢና ገለ ዓይነት እዩ። ዋይኖት ኣብ ኤርትራ ኩልና ሆ ኢሉ እቲ ህዝቢ ግልብጥ ኢሉ እንታይ ሽሙ? ኦፍኮርስ ይርዳእኒ፣ ኣነ ኣይርዳእንን ማለት ኣይኮንኩን። ርሒቕካ ስለ ዘለኻ ቺዝ እናበላዕካ ብልኸውን ሰብ። ግን ህዝቢ ኤርትራ ሲ እንተ ደኣ ሓቢሩ ዝመፀ ይምፃእ በቃ ካብ ሕጂ ንኔው ኢሉ ናብ ፅርግያ ወፂኡ ክፍታሕ ዘይክእል ነገር የለን። ህንዲ እኮ ብኸምኡ እያ ነፃ ወፂኣ። እንግሊዛውያን ንህንዲ ህዝቢ ኣብ ፅርግያ ወፂኡ ኮፍ ስለ ዝበለ ብፅርግያ እዮም ገዲፎም ሃይሎም። ጋንዲ ሒዞም ኣብ ፅርግያ ኮፍ ንበል ኢሎም ምንቅስቃስ ከሊኦም እታ ፅርግያ ብምልእታ ብሰብ ምስ በለት ግደፍዋ ነፃ ይውፁ ተባሂሎም። ኤርትራዊ ኸ ከምኡ ኣብ ቱኒዝያ ርእዮ ሓደ ሰብ ሞይቱ ተባሂሉ ኣብ ፅርግያ ወፂኡ ህዝቢ ስርዓት ዓልዩ፣ ኣብ ግብፂ ስርዓት ዓልዩ፣ ኣብ ሊብያ ስርዓት ዓልዩ፣ ኣብ መን ሽሙ ከይዱ ነይሩ ናይ ሶርያ ራሻ መፂኦም ኣድሒኖሞ እምበሪ። ህዝቢ እንድሕር ወፂኡ ሲ ማዕበል ናይ ህዝቢ ክዓግቶ ድኽእል ዝኾነ ይኹን ሓይሊ የለን። ኣብኡ ከዓ ክንኣምን ኣለና። ንሕና ኣብ ፅርግያ ወፂና ኣነ ርግፀኛ እየ እዚ ኩሉ ሃገራዊ ኣገልግሎት ዘሎ ከፊእዎ ድኸይድ፣ ሓሲምዎ ዝኸይድ፣ እዚ ኩሉ ወተሃደር ዘሎ ተጨኒቑ ድኸይድ፣ ደቁ እንታይ ይበልዑ ከም ዘለዉ መዓልታዊ ደቁ ብዛዕባ ደቁ ክጭነቕ ድውዕል ሃገራዊ ኣገልግሎት እዩ ዘለና። ናይ ብሓቂ። 500 1000 ሂቦሞም ንስድራን ንዕኦምን መቓቒሎም ኣለዉ። ንሃገራዊ ኣገልግሎት ቤተሰብ ንስድራ መቒሎም መን ከዱ 500 ነቲኦም ስድራ ዶ ክሰደን ኣነ ዶ ክነብረለን ድብሉ እዮም። ከፊእዎ ዘሎ ህዝቢ እዩ። ስለዚ ብረት ኣቕኒዑ ህዝቡ ክሃርም እዩ ድብል እምነት የብለይን ኣነ። ሓንቲ እንታይ እያ ኣብ ፅርግያ ምውፃእ ኢና ስኢና ዘለና፣ እታ ምውዳብ ድበሃል ኢና ስኢና ዘለና። እዚኣ እንድሕር ጌርና ከዓኒ ክንዕወተሉ ዘይንኽእል ምኽንያት የለን። ስለዚ እዚኣ ኣይተገብረትን ግን ኣነ ብዝኾነ ይኹን መንገዲ እዚ ስርዓት እዚ ክእለየሉ ህዝቢ ኤርትራ ሲ ኣብ ታሪኹ ከምዚ ዓይነት ውርደት ርእዩ ኣይፈልጥን እዩ። ዋላ በቶም ገዛእትና ደርጊ ይቐትለና ነይሩ፣ ብታንክታት ረግፀና ነይሩ፣ ዲሁማናይዝ ገይሩና ግን ክብረትናን መንነትናን ኣሕሲሩ ኣይከደን። ስድራ ቤትና ከይዱ ስድራ ቤት ወቂዑ በታቲኑ ክሳዕ ክንድዚ ክፍኣት ገይሩ ነታ ናይ መሰረት ናይ ስድራ ቤት ክወቅዕ ኢሉ ኣይሓሰበን። ኣብ ፖለቲካ እንድሕር ኣቲኻ ከይዱ ወሲዱ ይኣስረካ ወይ ከዓ ዓዲ የንድድ። ምስ ኣጋጠሞም ኩናት ዓዲ ኣንዲዶም ይኸዱ። ብክፍኣት ብህልኽ ስድራ ቤት ከምዚ ገይሩ ክበታትን ኢሉ ግን ኣይሓሰበን። ከጥምየና ከድክየና ኣይሓሰበን። ነፋሪት ገይሩ ይቕልባ ነይሩ እኮ ንኣስመራ። ኣስመራ ተዓፅያቶ ደርቢ ነፋሪት ገይሩ ይቕልባ ነይሩ። ኤሌክትሪክ ነዳዲ ብነፋሪት እናምፁ ኣስመራ መብራህቲ ስኢና ኣይትፈልጥን። ነፃ ዝወፀት ሶማል፣ እዛ ሶማል ተበቲና ትበሃል ዓዲ ኢንተርኔት ኣለዋ። ሽኮር ኣብ ሶማል ተሳኢኑ ሰሚዐ ይፈልጥን። ኣለዉ የዕሩኽተይ ኣብዚ ሶማል። ኣብ ሶማል ሲ ዝብላዕ ተሳኢኑ ሽኮር ተሳኢኑ ዝብል ሰብ የለን። ኣብ ኤርትራ እኮ ሽኮር ይደ የለን። ተሳኢኑ ድዩ መሲሉኪ? ተሳኢኑ ኣይኮነን። ነፍሲ ወከፍ ሰብ ኣብ ወፃኢ ዘሎ ንስድራኻ ነፃ ተዝገድፍዎ ንስድርኡ ተዝሰድድ መእኸለላ ነታ ዓዲ። ኣነ ከም ኣብነት ክበኪ ወዲ የማነ ድብልዎ ነጋዳይ ነይሩ። መጀመርያ ናፅነት ሲ ሓንቲ መርከብ የእትዩ ሽኮር። እዚ ነጋዳይ ናይ ኤርትራ በቲ ግዜ እቲ ዓቕሙ ውሑድ እዩ። ክንደይ ሽኮር ኣትየን ክኾና? 1 ሚልዮን ኩንታል ዶ ኣትየን ክኾና? I don't know። 500,000 ኩንታል ኣትየን ክኾና ክእላ እየን። ኣብ ኤርትራ ሽኮር በዚሑ ወዲ የማነ እንታይ ይገብር ነይሩ ብልዎ ነይሮም? ነቶም ሰብ ድኳን ደሓን ደሓን ውሰዱ ጥራይ፣ ደሓር ኣጻሪኹም ትመልሱለይ እናለስ መዝጊቡ ጥራይ ይህቦም ነይሩ። ሽኮር በዚሑ ኣብ ኤርትራ ሲ ነጋዶ ናበይ ወስዱ ነይሮም መስለኪ? ሱዳን ሽኮር ተሳኢኑ ተባሂሉ ንሱዳን ወስድዎ ነይሮም። ሓደ ነጋዳይ የድብለኪ። ሓደ ነጋዳይ ሲ ንሙሉእ ኤርትራ ሽኮር ክኢልዋ ነይሩ። ኣበይ ኣለዉ ነጋዶና ሎም እስከ ረእዮም። ካብ ደቡብ ኣፍሪቃ ጀሚርካ ኣብ ሱዳን ኣብ በዓል ኣብ መን ሽሙ ዘለዉ ነጋዶና ኣብ ደቡብ ሱዳን ዘለዉ ነጋዶ ደቡብ ሱዳን ሒዞማ ዘለዉ ኤርትራን ኣብ ዩጋንዳ ዘለዉ ነጋዶ ክሳብ ደቡብ ኣፍሪቃ ፋሕ ኢልና ኣለና። ነጋዶ ናይ ኤርትራ ክሳብ ደቡብ ኣፍሪቃ ዩጋንዳ ሰፊሮም ኣለዉ። ዛምቢያ ካብ ኤርትራ ዝኸዱ እዮም። ኣርባዕተ ሃብታማት ነጋዶ ንኤርትራ ብምልእታ ክቕልብዋ ክእሉ እዮም። ግደፊ መንግስቲ ነፃ ተዝገድፍዎ ነቲ ህዝቢ ኣይድለን እዩ። ግን ከምኡ ህዝቢ ኤርትራ ክበልዕ ክፀግብ ኣይድለን እዩ። ምክንያቱ እንድሕር ፀጊቡ ከብዱ እንድሕር መሊኡ ካልእ ክሓትት እዩ። ስለዚ እንታይ ኢኻ ትገብሮ መስለኪ? ብድኽነት ኢኻ ተንብሮ። ጠምዩ ብዛዕባ ባኒ፣ ብዛዕባ ማይ፣ ብዛዕባ እኽሊ ክዛረብ ኣለዎ። ምክንያቱ እሳ እንድሕር ረኺቡ ከምቲ ማስሎ ዝበሎ ኣብ ሳይኮሎጂ መጀመርያ ሰባት ዘድልዮም እንታይ እዩ? እተን ቤዚክ ኒድስ ዝበሃላ መዕቆቢ፣ መግቢ፣ ማይ፣ መፅለሊ ዘድልዮ ይብል። ንዐን እንድሕር ረኺቡ ወዲ ሰብ ሽዑ እንታይ እዩ? ኣሶሲዬሽን፣ ፍቕሪ፣ ካልእ ከምኡ ዝኣመሰለ። ንዐን እንድሕር ረኺቡ ከዓ ሰልፍ ኤስቲም እንዳለስ ድሌታት ናይ ወዲ ሰብ ንላዕሊ ገፁ ይብርኽ ይብል። ኢሳያስ ነዚኣ ፈልጣ እያ፣ ፅቢቑ ፈልጣ እዩ። ነዚኣ ይጥቀመላ ሕጂ። ወዲ ሰብ ኣብታ ባይታ ክነብር ኣለዎ። ከም እንስሳ ኣብ መግብን ኣብ ማይን ክነብር ኣለዎ። ካብኣ እንድሕር ሓሊፉ ግን ክጥርነፍ ክሓስብ እዩ፣ ክላዘብ እዩ፣ ክምዕብል እዩ፣ ክመሃር ክደሊ እዩ። እንድሕር ተማሂሩ ከዓ ነቲ ስርዓት ከለልዮ ክፍትን እዩ፣ ክለዓል እዩ። ስለዚ ብእኽልን ብማይን ጥራይ ክዛረብ ከም ዘለዎ ክግበር ኣለዎ ተባሂሉ እዩ። እዚኣ ብዕላማ ትግበር እያ። ስለዚ ተሳኢኑ ይኮነን፣ መንግስቲ ከዓ ገንዘብ ስኢኑ ይኮነን። ስሚ፣ 2,000 ሰራዊት ናይ ሶማል ኣብ ኤርትራ ሰልጢኖም ለንቅነ ወይም ኣለዉ ይበሃል ኣሎ። እዞም ኩሎም ኦሮሞ፣ እዞም ኩሎም ናይ ኣምሓራ፣ እዞም ኩሎም ናይ ገለ ዝሰልጠኑ ኣብ ኤርትራ። ገንዘብ ናይ ኤርትራ ሲ ክሳብ ኣበይ ፋሕ ይብል? ኣብ ከምዚታት ዝጠፍእ ገንዘብ ማዕለያ የብሉን። ተሳኢኑ ይኮነን። ነዛ ንእሽተይ ሃገር እዚኣ ደይኣክል ገንዘብ ሃልዩ ይኮነን። ግን ኣይተደልየን፣ ኣይድለን ኢኹም። ህዝቢ ኤርትራ ክፀግብ ዕዳጋታት ክንበላ ኣይድለን እዩ። ኣይድለን ኢኹም ፈፂሙ። ስለዚ እዚኣ እታ መሰረታዊት ሕቶ እዚኣ እያ። ስለዚ እዚ ስርዓት እዚ ክእለየሉ ዝኾነ ይኹን መገዲ ከምቲ ኢሳያስ ዝበሎ ዋላ ምስ ሰይጣን ተሻሪኽካ ክእለ እንድሕር ኮይኑ ዋላ ምስ ሰይጣን ክንሻረኽ ኣለና ኤርትራ። እዚኣ እያ መደምደምታይ። ናይ ብሓቂ ሰሎሞን ሓወይ ናይ ብሓቂ የቐንየለይ። ዕድመይ ኣኽቢርካ ነዚ ከተብርሃለይ ወይ ክንመያየጥ ኢልካ ምምጻእካ ናይ ብሓቂ የቐንየለይ። ኣብ ካልእ ግዜ ኣብ ጥዕሙ የራኽበና። ሰላም በብዘለናዮ። Thank you so much. Thank you ብምዕዳምኪ የቐንየለይ። Thank you. Thank you so much. የቐንየለይ። All right. All right, bye.